سلام كميت صنحفتواتن كبراتن نايز يوتيوب channel تقتاتلتي نزعل سحارنا لكم حاصرتن وانا زيناتات كم تلو مدحجنا لكم قريبنا لنا فلما لايك شير سبسكرايب ندا غبركم كساف صام مدبنا حويركم ناقصنحو بخبرن قدم أمباسادر صوفيا تسفا مريم مسفليت لأخت جرمن أبزي شراو من قسقاس ترقيبا بأمباسادر إيرترا ودو حورات هقرات صوفيا تسفا مريم لعلو أي لأخ منقست إيرترا أب كتما كامبالا أغواندا كاب 15 كساب 16 كمتي كلتاشعن عسران حمشان تقابي إزالو مبل 16 تركب زي شراو من قسقاس مس أمباسادر سابينا سابر واسر بمرخاب أب معما كلتي أوزم دنا إيرتران جرمن زما أخل أزي قداس ركبا كايدا ኢትዮጵያ በበዋኑ ትልቁ ሕዘላ ቢሊዮናት ዶላራት ኣብ እዋኑ ክትምልሶ ብዘይ ምቃላ ዓመታዊ ዝጣረቐ ሚሊዮናት ዶላራት ወለድን ዝነህር ዘሎ መጠን ሸርፈደ ነቲ ውህልል ዕዳ ብዝተዓጻጸፈ ዘይደኹም ዘሎ ተንተንቲ ቁጠባ ይርድኡ ደቡብ ሱዳን ናይ መገሻ ሰነዳት ዘይብሎም 17 ኤርትራውያን ኣሲራ ሰመዚ ኢሚግሬሽን ደቡብ ሱዳን ብሶልስ ኣብ ክልተ ዝተፈላለዩ ፍጻመታት 17 ኤርትራውያን ኣብ ቀይዲ ከም ዝኣተዉ ማዕከናት ዜና ተሃገር ንሰበ ስልጣን ተሃገር ብምጥቃስ ጸብጺባ እዚ ኣካል ናይቲ ነቲ ሃገር ከም መተሓላለፊ መንገዲ ዝጥቀሙሉ መርበባት ዘይሕጋዊ ስደትን ዘይሕጋዊ ምስጋር ደቂ ሰብን ዝገብርዎ ኢሕጋዊ ተግባር ከም ዝኾነ ድማ ገሊጾም ዋና ዳይሬክተር ሲቪል መዝገብ ዜግነት ፓስፖርትን ኢሚግሬሽን ነቲ ሃገር ሜጀር ጀነራል ኤልያ ኮስታ ፋውስቶ እቶም ውልቀ ሰባት ብዘይ ቁኑዕ ናይ መገሻ ሰነድ ናብ ሱዳን ክሰግሩ ኣብ ዝፈተንሉ እዋን ከም ዝተዓግቱ ሓቢሩ ኣብቲ ብ10 ጥቅምቲ ዘጋጠመ ናይ መጀመርታ ፍጻመ ኣብ ሰሜናዊ ደቡባዊት ከተማ ኣይወል ኣብ ሰሜናዊ ዞባ ባህር ኣይል ጋዛል ሓለፍቲ ኢሚግሬሽን ሓንቲ ጓል ኣንስተይቲ እትርከቦም 14 ኤርትራውያን ኣብ ቀይዲ ከም ዝኣተዉ ኮስታ ገሊጹ ሕጂ ንምርመራ ኣብ ዋና ቤት ጽሕፈት ኢሚግሬሽን ኣብ ጁባ ኣለዉ ዝበለት ሓላፊ ብሕጊ ኢሚግሬሽን ክስ ከፊትና ኣለና ምክንያቱ ብዘይ ዝኾነ ሰነድ ክንቀሳቐሱ ስለ ዝረኸብናዮም ኢሉ ኣብ ካልኣይ ግዜ ሰመዝ ንተወሰኺ 3 ኤርትራውያን ኣብ ጥቓ ፓሎጅ ኣብ ቀይዲ ከም ዝኣተዉ ወሲኻ ሓቢሩ ኮስታ ነቲ ማእሰርቲ ምስ ሰፊሕ ዘይሕጋዊ ምስጋር ደቂ ሰብ ደቡብ ሱዳን ኣተሓሒዝዎ ኣሎ እቶም ስደተኛታት መብዛሕትኦም ግዜ ብሱዳንን ሊብያን ኣቢሎም ከም ዝመፁ ዝሓበረ ኮስታ ቀንዲ ዕላምኦም ማእኸላይ ባሕሪ ሰጊሮም ናብ ኣውሮፓ ንምስጋር ከም ዝኾነ ሓቢሩ ኮስታ እቲ ፍጻመ ንመጀመርታ ግዜ ኣይኮነን ኢሉ ብዙሓት ኤርትራውያን ብደቡብ ሱዳን ኣቢሎም ናብ ሱዳን ዝንቀሳቐሱ ኣሲርናዮም ኣለና እዚ ድማ ዘይሕጋዊ ምስጋር ደቂ ሰብ እዩ ምንቅስቓሶም ዝውድብ መርበብ ኣለ ኢሉ ነዞም መርበባት ንምቅላዕ ምርመራታት ይካየድ ከም ዘሎ ድማ ሓቢሩ ጉዳይ ኣባይ ንፕሬዚደንት ትራምፕ ኣገዳሲ ምዃኑ ኣማኻሪኦም ገሊጾም ናይ ኣባይ ጉዳይ ንፕሬዚደንት ኣሜሪካ ዶናልድ ትራምፕ ኣዝዩ ኣገዳሲ ምዃኑ ቀንዲ ኣማኻሪኦም ማሳድ ቦለስ ገሊጾም እቲ ናይ ኣሜሪካ ፕሬዚደንት ኣፍሪካ ዓረብን ማእኸላይ ምብራቕን ዝምልከት ቀንዲ ኣማኻሪኦም ንስዑድ ዓረብ ከም ዝገለጽዎ ፕሬዚደንት ትራምፕ ካብ መጀመርያ ናይ ስልጣኖም ጀሚሮም ብዛዕባ ዝግድብ ክሰርሑ ምጽናሖም እዩ ግብጺ እቲ ግድብ ኣብ መጠን ማይ ሩባ ዓባይ ጽልዋ ይህልዋ እዩ ብምባል ምስ ሱዳን ኮይና ኣብ ምምላእን ምምሕዳርን እቲ ግድብ ዘይሓጋግ ስምምዕ ክግበር ተደጋጋሚ ፀዊዓ ኣላ ብተደጋጋሚ ድማ ኣሜሪካ ኣብቲ ጉዳይ ክትኣቱ ሓቲት ኣላ ፕሬዚደንት ትራምፕ እውን ኣብ ናይ መጀመርያ ናይ ስልጣኖም እዋን ልዑላን ሰበስልጣን ክልቲአን ሃገራት ኣቀራሪቦም ስምምዕ ከም ዝበጽሑ ብምፍታን ኣብ ዝተፈላለዩ እዋናት እውን ብዛዕባ እቲ ግድብ ዘተሓታቲ ትርኢቶ ብምሃብ ይፍለጡ እቲ ኣማኻሪ ፕሬዚደንት ጉዳይ ግድብ ህዳሴ ንትኩረት ትራምፕ ከም ዝኾነ ብምጥቃስ ኣገዳሲ ኣጀንዳ ምዃኑ ገሊጾም ኣብ ቀዳማይ ዕብሪ ስልጣኖም ፕሬዚደንት ትራምፕ ስምምዕ ንኽረጋገጽ ጻዕሪ ከም ዝገበሩ ይፍለጥ ብምባል ድማ ኣብ መንጎ ዘን ሃገራት ቴክኒካዊ ስምምዕ ከም ዝዛዘም ተቐሪቡ ከሎ ብዝተወሰኑ ጸገማት ምክንያት ከም ዝተዓናቐፈ ኣዘኻኺሮም ሽዑ በኣሜሪካን ባንኪ ዓለምን ኣቢሉ ብዝተኻየደ ድርድር ዝተዳለወ ሰነድ ክፍረም ከም ዝድለ ዝነበረ ኢትዮጵያ እቲ ዝቐረበ ሰነድ ረብሓ ዝጥሕስ ምዃኑ ብምጥቃስ ካብቲ ስምምዕ ወፂያ ኣብዚ ድማ ፕሬዚደንት ትራምፕ ብምቁጥዖም ሃገሮም ንኢትዮጵያ ትህቦ ዝነበረት ደገፍ ክሳብ $500 ሚልዮን ዝበጽሕ ክቋረጽ ገበሩ እቲ ግድብ ካብ ዝጅምር ጀሚሩ ኣብ ምምላእ ማይን ምምሕዳር ግድብን ኣብ መንጎ ሰለስቲአን ሃገራት ሓደገኛ ዘይኮኑ ድርድራት ከም ዝተኻየዱ ይዝከር ሓለቓ ኣማኻሪ ፕሬዚደንት ትራምፕ ሓንቲ ወርሒ ቅድሚ ሕጂ ናብቲ ከባቢ ብምምጻእ ምስ በዓል መዚ ኢትዮጵያ ሱዳንን ግብፅን ኣብ ዝተፈላለዩ ጉዳያት ተዘራሪቦም ነይሮም ቦለስ ንኣልዓረቢያ እዘን ክልተ ሃገራት ናብ ግጭት ዘየምርሕ ታሪኻዊ ምትእስሳር ኣለወን ብምባል ሕጂ እውን ኣሜሪካ ኣብ መንጎ ኣዲስ ኣበባን ካይሮን ሰላማዊ ምትሕግጋዝ ንክህሉ ከም እተተባብዕ ጠቒሱ ቦለስ እቲ ጉዳይ ብንጹር ቴክኒካዊ ካብ ምዃኑ እቲ ኣብ ቴክኒካዊ ነጥቢ ንክህሉ ዘሰማምዕ ፍታሕ ንምርካብ ንሰርሕ ኣለና ብምባል ንኣልዓረቢያ ተዛሪቡ
بقدف هداسي مخنيات أمونغو إثيوبيا سودان جبسن زتفترة متهللا قدام وتن هيوتن بموال إزقالو سل على مخاري تقدف تساريح الحرم من رقو حجه اللو حق خوين اللب مبال فتحون كابز حق زي تبقسو كركبال لويدو أتوم لعل $1 بليون زخون لقح زلو مغانات مس إثيوبيا بزي مسمع معهم حقاو مراص خمز وسدو قاليصام أتبي مينستر ገንዘብን ኮሚቴ ብሕታዊ ለቅሕትን ዝካየድ ዝነበረ ዘረብ ኢትዮጵያ ኣብ ግዜኡ ዘይከፈለቶ ናይ $1 ቢልዮን ዩሮ ቦንድ ብዝመልከት ብዘይ ስምምዕ ተዛዚሞ እቲ ሚኒስትሪ ገንዘብን ኮሚቴ ብሕታዊ ለቅሕትን ዝካየድ ዝነበረ ዘረብ ኢትዮጵያ ኣብ ግዜኡ ዘይከፈለቶ ናይ $1 ቢልዮን ዩሮ ቦንድ ብዝመልከት ብዘይ ስምምዕ ተዛዚሞ ሚኒስትሪ ገንዘብ ድሕሪ መወዳእትን ብዙሕ መዓልታት ጸንሐ ዘረብ ዓብይ ምምሕያሽ ከም ዝረኣየ እንተገለጸውን እቲ ኮሚቴ ለቅሕቲ ግን እቲ ዝርብ ፍረ ኣልቦ ደረጃ በጽሑ ብምባል ሕጋዊ ኣማራጺ ከም ዝወስድ ኣፍሊጡ ሚኒስትሪ ገንዘብ እቲ ምምሕያሽ ኣገባብ ምኽፋል ዕዳ ንምብራዕ ዝካየድ ዝነበረ ዝርብ ብዘይ ስምምዕ ከም ዝተዛዘመ ብሶልስ ኣብ ዘውፅኦ መግለጺ ኣፍሊጡ ትራምፕ እስራኤል ኩናት ክትቅጽል ክገብር ይኽእል እየ ክብል ተዛሪቡ ፕሬዚደንት ዶናልድ ትራምፕ ንእስራኤል ሓንቲ ቃል ምስ ዘውፅእ እቲ ኣብ ጋዛ ደው ዝበለ ኩናት ክቕጽል ኢሎም ትራምፕ እዚ ዝበለሉ ምኽንያት እስራኤል ብሓማስ ዝተመልሱላ ብሂወት ዘየለው ምርኮኛታት እስራኤላውያን ኣይኮኑን ምስ በለት እዩ ትራምፕ ተወሳኺ ሓማስ ስምምዕ ሰላም ክሳዕ መወዳእታ ዘይትጓዓዝ እንተኮይና ንቀዳማይ ሚኒስትር ቤንያሚን ኔታንያሁ ኩናት ክቕጽሉ ፍቃድ ክህብ ኢሎም እስራኤል ድማ ብወገና ስዒቡ ንግብሪ ሓማስ ሓገዝ ዝኣትወልን ተወሳኺ ናብ ጋዛ ዝኣትው መንገድታት ንምኽፋት ዝነበራ ትልሚ ምድንጓያ ገሊጻ ብኻሊእ ሓበሬታ ሓማስ ተወሳኺ ክልተ ብሂወት ዘየለው እስራኤላውያን ከም ዝመለሰ ገሊጹ ንዝተረፉ ብሂወት ዘየለው ምርኮኛታት ንምምላስ ግዜ ከም ዘድልያ ድማ ኣረዲኡ እቲ ጉጅለው ዘውፅኦ መግለጺ ስምምዕ ሰላም ንምትግባር ቁርጸኛ እኳ እንተኾነ ክሳዕ ሕጂ ክበጽሖ ዝኽኣለ ኣስካሬናት ምምላሱን ንዝተረፉን ምርካብን ንምምላስን ግዜ ከም ዘድልዮን ተዛሪቡ ምሸት ረቡዕ ዝመለሶም ክልተ ኣካላት እስራኤላውያን ምዃኖም እንተተረጋገጸ ብወገን ሓማስ 19 ብሂወት ዘለው እስራኤላውያን ምርኮኛታት ክተርፉ እዮም ማለት እዩ ብመሰረት ስምምዕ ሰላም ድማ ኣብ ቀዳማይ ምዕራፍ ሙሉእ ብምሉእ ንምርኮኛታት ምምላስ የገድድ ሓማስ እዚ ንምትግባር ይሰርሕ ከም ዘሎ ፍሊጡ ተመሳሳሊ ዜና ሓማስ ነቲ ስምምዕ እንተዘይኽቢሩ ጥፍኣት ክኸውን እያ ክትብል እስራኤል ጠንቂቓ ሚኒስተር ምክልኻል እስራኤል ካትዝ ሓማስ ነቲ ስምምዕ ደም ምባል ተኽሲ እንተዘይኽቢሩ እቲ ውግእ ከም ዝቕጽል ገሊጾም ወታደራዊ ሓይሊ ድማ እንደገና ውግእ እንተተላዒሉ ነተሸባሪ ጉጅለ ፍልስጥኤም ንምድቋስ ትልሚ ከዳሉ ኣዚዞም ተባሂሉ ሓማስ ነቲ ስምምዕ ከኽብር ድልው እንተዘይኮይኑ እስራኤል ምስ ሕቡራት መንግስታት ኣሜሪካ ብምዃን ነቲ ውግእ ክትቅጽለ እያ ንምሉእ ሽንፈት ሓማስ ንምርግጋጽ ድማ ኣብ ጋዛ ዘሎ ኩነታት ንምቕያርን ኩሎም ዕላማታት ውግእ ንምውሓስን እያ ክብል ካብ ቤት ጽሕፈት ካትዝ ዝወፀ መግለጺ ይሕብር ሚኒስተር ምክልኻል እስራኤል እዚ መግለጺ ዘውፅኦ እቶም ኣብ ጋዛ ዝሞቱ 19 ዕሱራት ርእሶም ከይተመልሶም ምጽንሖም ስዒብ እዩ እንተኾነ ግን እቲ ወታደራዊ ክንፊ ሓማስ ብደገፍ ሕቡራት መንግስታት ኣሜሪካ ብዝተገበረ ስምምዕ ደው ምባል ተኽሲ መሰረት ንኩሎም ህያውያን ዕሱራት ናብ እስራኤል ከም ዝምልስን ንሬሳታት ኩሎም ዝሞቱ ምርኮኛታት ድማ ይደሊ ከም ዘሎን ስልጣኑ ክርክብ ከሎ ገሊጹ ፕሬዚደንት አልሲስን ሌተናል ጀነራል አልቡርሃንን ብዛዕባ ማይ አባይን ቅልውላ ሱዳንን ተዛትዮም ኣብ ማይ አባይ ዝውሰድ ዝኾነ ይኹን ሓደ ወገን ዝኾነ ስጉምቲ ከም ዝቃወሞ እንደገና ነጺሮም ፕሬዚደንት ግብፂ ዓብደል ፈታሕ አልሲሲ ንፕሬዚደንት ባይቶ ላዕላዊ ሽግግር ሱዳን ሌተናል ጀነራል ዓብደል ፈታሕ አልቡርሃን ብዕለት 15 ጥቅምቲ 2025 ኣባል ኢትሃድያ ቤተ መንግስቲ ካይሮ ተቐቢሎም ከም ዝዘተዩ ተገሊጹ ኣብ እዋን እቲ ዝርብ ብዛዕባ ክልቲኣዊ ዝምድናታት ማይ አባይ ከምኡውን ብዛዕባ ኣብ ሱዳን ዘሎ ግጭት ብዝርዝር ተዛትዮም ኣምባሳደር መሐመድ አልሻናዊ ቃለ ዋህድ ፕሬዚደንት ግብፂ ከም ዝገለጽዎ ፕሬዚደንት አልሲሲ ነቲ ዑደት ሌተናል ጀነራል አልቡርሃን ብሓጎስ ተቐቢሎሞ ነቲ ኣብ መንጎ ግብፅን ሱዳንን ዘሎ ልዑል ዝምድና ስድራ ከምኡውን ነቲ ኣብ ዝተፈላለዩ መዳያት ምትሕጋዝ ዝረአ ዘሎ ዕብየት ኣመስጊኖም ብመሰረት ካብ ቤት ጽሕፈት ፕሬዚደንት ወፀ መግለጺ እቶም ክልተ መራሕቲ ብዛዕባ እቲ ኣብ ቀረባ ግዜ ብዛዕባ ማይ አባይ ዝተፈጠረ ለውጥታት ተመያይጦም ነቲ ኣህጉራዊ ሕጊ ዝጻረር ዝኾነ ይኹን ሓደ ወገን ዝኾነ ስጉምቲ ብትሪ ከም ዝቃወሞ እንደገና ኣረጋጊጾም ሌተናል ጀነራል አልቡርሃን ድማ ንግብፅን ሱዳንን ብዛዕባ ግድብ ህዳሴ ኢትዮጵያ ዝውሕጅ ዝኾነ ኣቋም ከም ዘለዎን ብምግላጽ ሓበራዊ ረብሓታትን ንምክልኻል ኣግባባት ምዝርራብን ምትሕብባርን ምስ ፕሬዚደንት አልሲሲ ኮይኖም ከጠናኽሩ ተስማዕሚዖም ብተወሳኺ እቲ ኣኺባ ብዛዕባ ኣብ ሱዳን ዘሎ ህልው ኩነታት ከምኡውን እቲ ግጭት ደው ንምባልን ህዱእ ንምግባርን ዝካየድ ዘሎ ጻዕርታት ተመያይጦም ፕሬዚደንት አልሲሲ
ንላዕላውነትን ግዝኣታዊ ሓድነትን ሱዳን ሙሉእ ብምሉእ ከም ዝድግፉ ኣረጋጊፆም ነቲ ሃገራዊ ሓድነት ዝበታትን ወይ ዝተመሳሰሉ ኣመሓደርቲ ኣካላት ዝፍጠር ዝኾነ ይኹን ፈተነ ከም ዘይቅበልዎ ኣፍሊጦም ሌተናል ጀነራል አልቡርሃን ብወገኖም ነቲ ቀጻሊ ደገፍ ግብፅን ጻዕርታት ፕሬዚደንት አልሲስን ኣመስጊኖም እዚ ደገፍ እዚ ነቲ ኣብ መንጎ ክልተ ህዝቢ ዘሎ ምዕቡል ዝምድና ዝገልጽ ከም ዝኾነን ሱዳን ነቲ ሕጂ ዘለዋ ቅልውላው ንኽትሰግሮ ኣበርክቶ ከም ዝገብርን ገሊፆም መንገዲ ኣየር ኢትዮጵያ ናብ ሱዳን በረራታት ከም ዝጀመረ ኣፍሊጡ መንገዲ ኣየር ኢትዮጵያ ነቲ ብሰንኪ ኩናት ኣቋሪፅዎ ዝጸንሐ ናብ ሱዳን ዝገብሮ በረራታት ካብ ትማሊ ረቡዕ ጀሚሩ ዳግም ጀሚርዎ ኣሎ ብመሰረት እቲ መንገዲ ኣየር ዘውፅኦ መግለጺ ካብን ናብን ኣዲስ ኣበባን ፖርት ሱዳንን መዓልታዊ በረራታት ከካይድ እዩ መንገዲ ኣየር ኢትዮጵያ መዓልታዊ በረራ ናብ ፖርት ሱዳን ክህልዎ እዩ ካብ 1 ሕዳር 2025 ጀሚሩ ከዓ ናብ 2 በረራታት ክብከብሎ እየ ይብል እቲ ኣብ ኤክስ ዘውፅኦ ሓበሬታ ብሰራዊት እቲ ሃገር ማእኸላይ መንግስቲ ሱዳን ቀንዲ መደበሩ ካብታ ናብ ዓውደ ውግእ ዝተቐየረት ርእሰ ከተማ ካርቱም ናብታ ብተዛማዱ ውሕስቲ ዝኾነት ፖርት ሱዳን ምጉዓዙ ይዝከር ሓያሎ ናብ ሱዳን በረራታት ዝጀመራ መንገዲ ኣየራት ዛጊድ ናብን ካብን እታ ወደባት ከተማ እየን ዝበራ ዘለዋ ኢትዮጵያ ባሕር ዘይብላ ምዃና ንኸይርኢ ኢሎም ጠበንጃ ዝሰተዩ ብዙሓት ጀግናታት ከም ዘለውዋ ፕሬዚደንት ሃገራዊ ማሕበር ሰራዊት ኢትዮጵያ ሓለቓ 50 ብርሃነ ማረ ገሊፆም 50 ለቃ ብርሃኑ ብፍላይ ንኣዲስ ዘመን ጋዜጣ ከም ዝገለጽዎ ኢትዮጵያ በሪ ባሕር ከይትስእን ብዙሓት ዋጋ ከፊሎም እዚ ኸይርኢ ድማ ጠበንጃ ክሳብ ምስታይ ዝበጽሑ ብዙሓት ጀጋኑታት ኣለውዋ እዚ ወለዶ እዚ በሪ ባሕሪ ኢትዮጵያ ብምምላስ ኣስክሬን እቶም ንላዕላውነታ ዝወደቑ ጀጋኑታት ዕረፍቲ ክረክብ ክገብር ከም ዝግባእ ኣመልኪቶም ኢትዮጵያ በሪ ባሕሪ ክትረክብ ዝግበር ጻዕሪ ኩላትና ክንድግፎ ኣለና እውን ኢሎም ናይ ቀይሕ ባሕር ጸጥታ ንምድልዳል ላዕለዎት ሓለፍቲ ገማግም ባሕሪ ሶማሊላንድ የመን ከምኡ እውን ጅቡቲ ኣብ ጅቡቲ ተራኺቦም ዘትዮም ኣዘዝቲ ጸጥታ ገማግም ባሕሪ ሶማሊላንድ የመን ከምኡ እውን ጅቡቲ ኣብዚ ሰሙን እዚ ኣብ ከተማ ጅቡቲ ተራኺቦም ብዛዕባ ኣድላይነት ቀይሕ ባሕሪ ከምኡ እውን ወሽመጥ ዓደን ኣብ ዓለም ለኻዊ ንግድን ኣብ ምጥንኻር ጸጥታ ባሕሪ ዞባ እውን ተመያይጦም እዚ ርክብ እዚ ኣብ ዋና ቤት ጽሕፈት ጸጥታ ገማግም ባሕሪ ጅቡቲ ዝተኻየደ ኮይኑ ኣድሚራል ኣሕመድ ሁሪ ሃርየ ካብ ሶማሊላንድ ኣድሚራል ካሊድ ዓሊ መሐመድ ሳልሕ ካብ የመን ከምኡ እውን ኣድሚራል ዋስዕ ዑመር ቦቅሬ ካብ ጅቡቲ ተሳቲፎም ዋና ዓላማ ተኣኺባ ሓበራዊ ማያት ብምክልኻል ስጋኣታት ባሕሪ ብምክልኻልን ኣብቲ ዞባ ዘሎ ናይ ግዳማውያን ኢድ ኣእታውነት ብምቅዋምን ብምትሕባርን ዝዓለመ ነይሩ እምበኣር ከስነ ዝዕለት ሰሓረናልኩም ሓፀርትን ዋናውን ዜናታት ነዞም ተኸታተልኩሞም ይመስሉ ነይሮም ቀጻሊ ብኻልኦት ሓበሬታታት ክሳብ ንራኸብ እሰሰና እዩ